ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ዝሓለፈ ትሕዝቶና ብደራሲ ሊዮ ቶልስቶይ ዝተጻሕፈት ብመሓመድ ኣሕመድ ኢብራሂም ተተርጒማ ዝቐረበት እቲ ውጹዕ ዘርእስታ ቀዳማይ ክፋል ሓቀኛ ዛንታ ሒዝናልኩም ቀሪብና ነይርና። ኣብ ናይ ሎሚ ትሕዝቶና ድማ ካልኣይን ናይ መወዳእታን ክፋል ሒዝናልኩም መጺና ኣለና። ሰናይ ምክትታል። ሲኔማ ሰመረ። ኣብ ዝሓለፈ ቀዳማይ ክፋል፣ ኢፋን ካብቶም ሓደስቲ ተኣሲሮም ናብቲ ቤት ማእሰርቲ ዝመጹ ሰባት ንማካር ዝተባህለ ሰብ ብዛዕባ ሃለዋት ስድራ ቤቱ ሓቲትዎ ከም ዝነበረ ተዓዚብና ነይርና። ኣብኡ እውን ኣቋሪጽና ነይርና። ካልኣይ ክፋል ድማ ይቕጽል። ማካር ቀጺሉ፣ ዋላ እኳ ኣቦኦም ከማና ገበን ከም ዝፈጸመ ወይ ከም ዝተጋገየ ተቖጺሩ ኣብዚ ኣብ ሳይበርያ ይሃሉ እምበር፣ ንጹህ ሰብ እዩ ዝነበረ። ብትካዘ መለሰሉ። ብዘይገበርክዎ ጌጋ ን26 ዓመታት ተኣሲረ። ኢፋን ኢክስዮቶፍ ብዛዕባ ሕማቕ ዕድሉ ብዝርዝር ክምልስ ኣይደለየን። እንታይ ዓይነት ጌጋ ኢኻ ትብል ዘለኻ? ክብል ማካር ወሲኹ ተዛረቦ። እዚ ዘለኽዎ ንዓይ ዝግብኣኒ መቕጻዕቲ እዩ። ብምባል ጥራይ መለሰ ኢፋን ኢክስዮቶፍ። ኪኒኡ ወላ ሓደ ቃል ኣየውጽአን፣ ካብኡ ንላዕሊ ክቕጽል ስለ ዘይደለየ። ኮይኑ ግና ብጾቱ ንኢፋን ኢክስዮቶፍ ነቶም ሓደስቲ ዝመጹ ብኸመይ ከም ዝመጸ ክነግርዎም ጀመሩ። ሓደ መንነቱ ዘይተፈልጠ ሰብ ንሓደ ነጋዳይ ቀቲልዎ። እታ ዝተቐተለላ ካራ ኣብ ሳንጣ ናይ ኢፋን ኢክስዮቶፍ እዩ ገዲፍዋ። በዚ ድማ ኢፋን ኢክስዮቶፍ ብዘይወዓሎ ብጌጋ ተኸሲሱ። ማካር ነዚ ምስ ሰምዐ ናብ ኢፋን ኢክስዮቶፍ ቁሊሕ ድሕሪ ምባል ብኽልተ እግሩ ንመሬት ብምህራም፣ "እንታይ እዚ?" በለ። ቀጺሉ፣ "ዘገርም እዩ፣ ንስኻ ግን ዓቢ ሽማግለ ኢኻ ትመስል" ወሰኸ። እቶም ካልኦት ብጾቱ ንኢፋን ኢክስዮቶፍ ድማ፣ "እንታይ ደኣ ክሳብ ክንድኡ ተገሪምካ? መዓስ ርኢኻዮ ትፈልጥ ዲኻ? ንኢፋን ኢክስዮቶፍ ቅድሚ ሕጂ ርኢኻዮ ወይ ትፈልጦ ዲኻ?" በልዎ። ማካር ግን ብዙሕ ኣይመለሰን። "ኣብዚ ምርኻብና ጥራይ እዩ ዘገርም ኣጋጣሚ ኮይኑኒ ዘሎ።" ኢፋን ኢክስዮቶፍ ክድንጽዎ ጀመረ። "ንቐታሊ ናይቲ ነጋዳይ ይፈልጦ እዩ ማለት ድዩ?" ብውሽጡ ኣስተንተነ። "እቲ ዘጋጠመ ኩነታት ሰሚዕኻዮ ኣለኻ ወይ ቅድሚ ሕጂ ርኢኻኒ ኣለኻ ማለት እዩ?" ብምባል ድማ መለሰሉ። "እንታይ ኮይነ ዘይሰምዕ? ዓለም ብቤላ ቤለውን ብለካ ለኽዓካን እንድያ መሊኣ ዘላ። እዚ ነዊሕ ዓመታት ዝገበረ እዩ። እንታይ ከም ዝሰማዕኹ እኳ ረሲዐዮ ኣለኹ።" መለሰ ማካር። "ገለ ብዛዕባ ቀታሊ ሰሚዕኻ ኣለኻ?" ኢፋን ኢክስዮቶፍ ተሃንጥዩ ሓተተ። ማካር እንዳሰሓቐ፣ "ቀታሊኡ እቲ ካራ ኣብ ውሽጢ ሳንጥኡ ዝተረኽበ ሰብ እዩ። ካልእ ሰብ ነታ ካራ ኣብ ውሽጢ እንተሓቢእዋ፣ ንሱ ከም ቀታሊ ክተሓዝ የብሉን። ከምቲ ገበን ዝፈጸመ ገበኑ ብጭብጢ ክሳብ ዝረጋገጽ ነጻ እዩ ዝበሃል። እቲ ዘገርም ግን ከመይ ገይሩ እዩ ኣብ ትሕቲ መተርኣስ ካብ ዝነበረ ሳንጣ ካራ ገይሩልካ? ክትበራበር ነይርካ ግን" በሎ። ኢፋን ኢክስዮቶፍ ነዚ ምስ ሰምዐ፣ ቀታሊ ናይቲ ነጋዳይ ንሱ ምዃኑ ኣረጋገጸ። ብድሕሪ እዚ ብሕርቃን ካብቲ ዝነበረሉ ቦታ ተንሲኡ ኸደ። ሕማቕ ተሰሚዕዎ ሙሉእ ለይቲ ከይደቀሰ ኩሉ ናይ ህይወቱ ጉዕዞኡ ከም ስእሊ ክረኣዮ ሓደረ። ንበዓልቲ ቤቱ ንዕዳጋ ገዲፍዋ ክኸይድ እንከሎ ኣብ ቅድሚ ዓይኑ ተቐጂላቶ። ምስሊ ናይ ደቁ ድማ ሓዲኦም ኣብ ሕቑፉ፣ እቲ ካልእ ድማ ብውሽጢ ጅብኡ ኣትዩ ሕስይሲ ክብሉ ተሳእሎ። ከምኡ ድማ ንእስነቱን ሕጉስ ኣብ ዝነበረሉ እዋን ጊታር ዓትዒቱ ክወቅዕ እንከሎ ተረኣዮ። ነጻ ሰብ ከም ዝነበረ በቲ ገራፋይ ብሓለንጊ ዝተገርፈሉ ቦታ ሰባት ተኣኪቦም ዕጉግ ክብልዎ፣ ማእሰርቲ ገበነኛታት፣ ኩሉ እቲ ሕሰምን መከራን ናይ 26 ዓመታት ስለ ዝተሳእሎ ቁልጭ ኢልዎ ብሕማቕ ዕድሉ ኣማሪሩ ነፍሰ ቅትለት ክፍጽም ሓሰበ። ኩሉ እዚ ብሰንኪ ዝእከይ ሰብ እዩ ኢሉ ኣብ ልዕሊ ማካር ዓቢ ጽልኣት ስለ ዘሕደረ ወላ ንህይወቱ በጂዩ ሕንኡ ክፈዲ ደለየ። ሙሉእ ለይቲ ካብቲ ሕማቕ ሓሳብ እንተተገላገለ ጸሎት ክገብር ሓዲሩ ሰላም ግን ኣይረኸበን። ንጽባሒቱ ናብ ማካር ገጹ ቅርብ ኣይበለን። ብኸምዚ ንኽልተ ሰሙን ዝኣክል ድቃስ ሰኣነ። ኢፋን ኢክስዮቶፍ ብሕማቕ ዕድሉ ኣማረረ። ወላ ሓደ ነገር ከኣ ክገብር ኣይከኣለን። ሓደ ለይቲ ኣብቲ ክፍሊ ናይቲ ቤት ማእሰርቲ እንዳኸደ እንከሎ ካብ ትሕቲ ከውሒ ዒግ ዝበለ ደሮና ክወፅእ ረኣየ። ንኸረጋግጽ ጠጠው በለ። ሽዑ ብሃንደበት ማካር ሲሞንቲሽ እንዳተሰሓገ ካብ ትሕቲ እቲ ከውሒ ክወፅእ እንከሎ ናብ ኢፋን ኢክስዮቶፍ ገጹ ረኣየ። ኢፋን ኢክስዮቶፍ ብስምባደ ቆሊሕ ኸይበለ ክሓልፎ ደለየ። ኮይኑ ግና ማካር ብኢዱ ሒዙ ኣብቲ ትሕቲ መንደቕ ጉድጓድ ከም ዝኹዓተ ነገሮ። ነቲ ዝኹዓቶ ሓመድ እቶም እሱራት ናብ ስርሖም ክኹብኩቡ እንከለዉ ኣብቲ ዝወዲዎ ንእግርን ዳንጋን ዝሽፍን ረዚን ሰኣኒ የእትዩ ዘፍስሶ ዝነበረ። "ህድእ በል ኣንታ ሽማግለ፣ ንስኻ እውን ክድሕን ኢኻ" ብምባል ናብኡ ገጹ ጠመተ። "ምስጢር ምስ ዘይትዕቅብ ግና ሞት እዩ ዕጫይ፣ ብዘይ ጥርጥር። ቅድሚኡ ግና ንዓኻ ቀትለካ እየ።" ኢፋን ኢክስዮቶፍ ብፍርሕን ሕርቃንን ንጸላኢኡ እንዳተዓዘበ ብኢዱ ስሕብ ኣቢሉ፣ "ኣነ ክሃድም ድሌት የብለይን፣ ንዓይ ምቕታል ኣየድልን እዩ። ቅድሚ ብዙሕ ዓመታት ስለ ዝቐተልካኒ ብዛዕባ ምስጢር ምዕቃብን ዘይምዕቃብን ድማ ፈጣሪ እዩ ዝውስኖን ዝፈልጦን" ብምባል ሓዲግዎ ኸደ። ኣብ መበል ካልኣይቲ መዓልቲ እቶም እሱራት ናብ ስርሖም ተኸብኪቦም እንዳኸዱ እንከለዉ ገለ ካብኣቶም ካብ ሳእኖም ሓመድ እንዳፍሰሱ ኸለዉ ዝሕልውዎም ዝነበሩ ወተሃደራት ስለ ዘስተብሃሉሎም ነቲ ቤት ማእሰርቲ ክፍትሽዎ ጀመሩ። ነቲ ዝተዃዕተ ጉድጓድ ድማ ረኸብዎ። ድሕሪ እዚ ሓላፊ ቤት ማእሰርቲ ነቲ ጉድጓድ ዝዃዓተ ንምርካብ እቶም እሱራት በብሓደ መርመሮም። ኩሎም ድማ ኣይንፈልጥን በሉ። ወላቶም ነቲ ጉዳይ ዝፈልጡ ነቲ ሓቂ ከውፅእዎ ይደለዩን፣ ምኽንያቱ መወዳእትኡ መሓነቕቲ ምዃኑ ኣጸቢቖም ይፈልጡ ነበሩ። ኣብ መወዳእታ እቲ ሓላፊ ንኢፋን ኢክስዮቶፍ ጠባየኛን ሓቂ ዝፈትው ምዃኑን ስለ ዝፈልጦ ናብኡ ብምኻድ፣ "ንስኻ ሓቂ ትፈቱ ሰብ ኢኻ፣ ነቲ ጉድጓድ መን ከም ዝዃዓቶ ንገረኒ" በሎ። ኣብዚ ግዜ እዚ ማካር እቲ ጉዳይ ከም ዘይምልከቶ ብምምሳል ጠጠው ኢሉ ናብ ኢፋን ኢክስዮቶፍ ገጹ ከይጠመተ ከናፍሩን ኢዱን እንዳንቀጥቀጠ ናብ ሓላፊ ይርኢ ነበረ። ኢፋን ኢክስዮቶፍ ክሓስብን ከስተንትንን ሓደ ቃል ከየስተንፈሰ ብዙሕ ጸንሐ። "ንምንታይ ህይወተይ ንዘባላሸወ ሰብ የድሕኖ? በቲ ዝገበሮ ሕማቕ ተግባር ኣነ ዝረኸብክዎ ይርከብ፣ ኮይኑ ግና ህይወቱ ክሕልፍዎ እዮም። በዚ ድማ ምናልባት ኣነ ገበነኛ ኮይነ ንሱ ናጻ ክኸውን እዩ። ኣብ መወዳእትኡ ኸ እንታይ እዩ ፋይዳይ?" ብዝብሉ ሓሳባት ተዋሕጠ። እቲ ሓላፊ ነታ ቃል ደገማ። "ኣንታ ሽማግለ ተዛረብ፣ መን እዩ ኣብ ትሕቲ መንደቕ ጉድጓድ ዝዃዓተ?" ኢፋን ኢክስዮቶፍ ናብ ማካር ጥምት ኣቢሉ፣ "ኣነ ብስም ፈጣሪ ክዛረብ ኣይክእልን እየ፣ ስለዚ ኣነ ብዝለኹልካ ድላይካ ግበረኒ" በሎ። እቲ ሓላፊ ዝበለ እንተበለ ዝገበረ እንተገበረ ኢፋን ኢክስዮቶፍ ወላ ሓንቲ ቃል ክውስኽ ኣይከኣለን። ብኸምዚ ድማ ተገድፈ። ኣብታ ለይቲ እቲኣ ኢፋን ኢክስዮቶፍ ንኽድቅስ ኣብ ፍርናሹ ተጋዲሙ እንከሎ ሓደ ሰብ ብህድኣት ናብቲ ዘለዎ ክፍሊ ኣትዩ ኣብ ጫፍ ዓራቱ ኮፍ በለ። ኢፋን ኢክስዮቶፍ ኣብቲ ጸልማት የዒንቱ ኣፍጢጡ እንተረኣየ ማካር ምዃኑ ፈለጠ። "ካብዚ ንላዕሊ እንታይ ትደሊ ኻባይ? ንምንታይ ናብዚ መጺኻ?" በሎ። ማካር ኣይመለሰን። ኢፋን ኢክስዮቶፍ ኮፍ ብምባል፣ "እንታይ ደሊኻ? ኪድ ርሓቕ ካባይ፣ ወይ ድማ ነቲ ዋርድያ ክነግሮ እየ" በሎ። ኣብዚ ግዜ እዚ ማካር ተደፊኡ ንኢፋን ኢክስዮቶፍ ኣብ እዝኑ ብሕሹኽታ፣ "ኢፋን መሓረኒ፣ ይቕረ በለለይ" በሎ። "እንታይ ይቕረ ክብለልካ?" ኢፋን ኢክስዮቶፍ ኣተኪሩ ጠመቶ። "ኣነ እየ ቀታል ናይቲ ነጋዳይ፣ ምስ ቀተልክዎ እታ ካራ ኣብ ሳንጣኻ የእቲ ሓቢአያ። ንዓኻ እውን ክቐትለካ ሓሲበ ነይረ። ብደገ ድምፂ ምስ ሰማዕኹ ግና ብመስኮት ሃዲመ። ኢቫን ኢክሲቶቭ ስቕ ኢሉ ድሕሪ ምስማዕ እንታይ ከም ዝብል ሓርበቶ። ማካር ካብቲ ዝነበሮ ጫፍ ዓራት ሸተት ኢሉ ብምውራድ ኣብ መሬት ተንበርኪኹ፣ "ይቕረ በለለይ፣ መሓረኒ፣ ስለ ፈጣሪ ኢለካ መሓረኒ። ኣነ ቐታሊ ምዃነይ ክነግሮምን ክእመንን እየ። ንስኻ ብወግዒ ናጻ ክትወፅእ ኢኻ፣ ናብ ስድራኻ ክትከይድ ኢኻ" እንዳበለ ለመኖ። ንኽትዛረበሉ ቀሊል ይመስለካ ኸውን። ኣብ ክንዳኻ ን26 ዓመታት ተሳቕየ። ናበይ ክኸይድ ሕጂ? ናብታ ዝሞተት ሰበይተይ ወይስ ናብቶም ዘይፈልጡ ንደቀይ? ኢቫን ኢክስዮቶቭ ብሕርቃን ተለኺቱ ስቕ በለ። ማካር ግን ርእሱ ምስ ኣድነነ ኣይቀንዐን። "ንስኻ ትድንግጸለይ ኢኻ ነርካ። ብዛዕባ እቲ ዝፈራሕክዎ ጉድጓድ ኣይነገርካለይን። ኣነ ርጉም እየ" ብምባል ሒቕ ሒቕ ኢሉ በኸየ። እዚ ምስ ሰምዐ ኢቫን ኢክስዮቶቭ እውን ብወገኑ በኸየ። "ይቕረ ኾንካ፣ ፈጣሪ ይምሓርካ። ኣነ ልዕሊኻ 100 ግዜ ርጉም ነይረ ኸውን" ድማ በሎ። ከምዚ ኢሉ ድሕሪ ምዝራቡ ሓጎስ ተሰምዖ። ናብ ሃገሩ ክምለስ ድማ ባህገ። ጽምዋ ኣይተሰምዖን። ኮይኑ ግና ኣብቲ ቤት ማእሰርቲ ዝደልዮን ዝምነዮን ዝነበረ ናይ ሕልፈት ሰዓቱ ክቀላጠፍ እዩ። ሓሳብ ልቡ ድማ ሰመረሉ። ማካር ነቲ ናይ ቅትለት ገበን ዝፈጸሞ ባዕሉ ምዃኑ ስለ ዝተኣመነ ኢቫን ኢክስዮቶቭ ናጻ እኳ እንተተባህለ ህይወቱ ግና ድሮ ናብ ካልእ ዓለም ግዒዛ ነበረት። ናብታ ንኹሉ ሰብ ዘይትተርፍ ብኽልተ ቃላት ዝቖመት ሞት። ደራሲ ሊዮ ቶልስቶይ። ትርጉም መሓመድ ኣሕመድ ኢብራሂም። ተፈጸመ።